عزوز سلام ترى تقبلوا فنو اير تي في ابي مكتسال تركبوا خبركم تعذبتنا كما يتمسيوم نلوم سوني 18 جنبوت ساعه شعات تمشت استرالوا هاغراون زيناتات حزلكم قريبه زلغو استيفانوس غرماي نمكتالكم بخبر اندعدمكو بقندي ارست زينا يفلم مرحتي هاغراتن منغستاتن بمخنيات بعلنا صنت نيوهانا ملغت سديدوم بمخنيات معلتنا صنت استدالوس لو مرئيت اب اسمرات خفيتهم اب دكم حره حبراوي غيانا صنتن سميات ايرتراويان اتلتات تساتفو وددر اتلتيكس تخايدوم إندونيسيا توسختي سلسة نفر توقن وتهدراو النواتن كاب فرنسا كم تركبت تفليت أم أب مونغو تشاينان روسيان أب استفلالية عودتات زقبر متحببار عبي وتسيد كم استمزقبة تقليتهم بيلاروس بمتحببار روسيا تاكتيكا والممد نيكليسا واتوارا بقيسان زرزر زينام مرحتي استفلالية هاجراتن منغستاتن بمخنيات صنبل مبل 35 عامتنا صنت ناب حزبن منغستن ايرترا نايوهانا ملخت سديدوم بريزيدنت ريبابليك جبسي عبد الفتاح السيسي بريزيدنت ريبابليك غانا جون دراماني مهمام بريزيدنت ريبابليك فرنسا ايمانويل ماكرون كمون تغلالي ام حداري حبراوي حبت استراليا سام موستين اب سدد وملختي نبريزيدنت اسياس افورقي ملؤتعنام نايرتران حزبان دما سلامن بلصقنان تمنيوم اتم مرحتي ابت بسمومن بسم هاغراتومن منغستاتومن سدد وملختي زمدنا مس ايرتران ممعبال نزلو دليتونا رغاغيصم بريزيدنت عبد الفتاح السيسي وسيخو ابي مونغو ايرتران غبصن እና ማዕበል ንዝመፀ ድልድል ታሪኻዊ ዘንድና በመምጓዝ በዝግበር ክልታዊ መመኻኻርን መወኻኻድን ንረብሓ ክልቲኡ ህዝብታት ኣብ ዘገልግል ዝተፍላለየ መድያትን ሓበራዊ ኣገዳስነትን ኣብ ዘለዎን ጉዳያትን ናብ ዝበረኸ ደረጃ ከም ዝበፅሕ ዘለዎ ጽኑዕ እምነት ገሊጾም ሚኒስተር ጉዳያት ወጻኢ ፊሊፒንስ ትሬሳ ላዛሮ ቦገና ናብ ሚኒስተር ጉዳያት ወጻኢ አቶ ዑስማን ሳልሕ ተመሳሳሊ መልእኽቲ ሰዲዳላም بمخنيات 24 جنبوت معلتنا صنت ايرترا بمكونن حبريتان غوسكواسن منستري ميكل خالص تودبه مس تاريخاوي استفلالي عينتات سبورت هاجرنا زلالي سلاو مرئيت لومي 18 جنبوت اب اسمرا غون ممحدار زوا ماكل تخفيتهم ابتي بحلقات اقلال ستاف منستري ميكل خال جنرال فيليبو سولدي يوحنس تخفت سنه سرعات منسترات زركبوم لعلو السب سلطان منغستن جنبارن كمون عرمس تجبرلهم اغايشن سبورتاويانن ترخيبهم نيرم ابزن مبل سالساي غزي زقرب زلون كساب 26 جنبوت كفوت كوينو زقنن سلاو مريت نغعزو استات 100 عامتات تاريخ سبورت اب هاجرنا زدهسس لعل 300 سلطات قريب لهم مكونن حبريتان غوسغواسن منستري مكلخل ابز حلف عامتون مسوات سبورتاويان زلالي سلطات نمري تقريبو كم زنبره زذكريوم اب زوبا دبوب مبل 35 عامت صنبلنا صنت نمدماق ببنو زبو بزكير زلو استفلالين فتات اب دقم حره حبراو غيانا صنتن وددر اتلتيكسن تخايدوم وكيل ايرينا في المونتكابو زدالو صبصبالو سعيبو كقربيوم كاب كل تشين عسران كل تنجميرو أبزع ماكل مرير حجر أو قانس حزب إيرترا بعود التزاز ملاكة ما دك أم حرز زكاية حبرا وجيانا نت لو ما عمتون انتقنا مبل 35 سنبلنا نتنا مدماغ كوميشن سبورت زوادو مسم حدار نزوادك أم حرب وموحد حزبي حجر وين كلبات كمون كابنوسان زواتات زوادو زموتو أتليتات دساتفو ودرات بيا سريعو اب كتما دقم حره صنعتنا وحسنا بزبل تيماز تودبه حبراو غيانا صنتن وددرات اتليتيكسن تمال 17 جنبت تخايدو
ኣብዚ ብምኽንያት ጽምብል መበል 35 ዓመት ናጽነት ብጨንፈር ኮሚሽን ስፖርት ዞባ ደቡብን ምምሕዳር ንኡስ ዞባ ደቀ ማሕረን ዝተወደበ መደብ ብርክት ዝበለ ህዝብን ኣስታት 150 ኣትሌታትን ተሳቲፎም ብመሰረት ዝተሰርዐ ውድድር ደቂ ኣንስትዮ በብደረጃን ናይ 3000ን 10000 ሜትሮ ደቂ ተባዕትዮ ድማ ናይ 5000ን 10000 ሜትሮ ርሕቀት ሸፊኖም ኣብ መወዳእታ ምኩራት ኣትሌታት ሃገርና ብተሳተፎ ናይ 10000 ሜትሮ ካብ ደቂ ኣንስትዮ ቀዳመይቲ ኦሎምፒካዊት ኣትሌት ናዝሬት ወልዱ ካብ ጋስባርካ ካልአይቲ ናጽነት ኣማንኤል ካብ ክለብ ደቡብ ሳልሰይቲ ድማ ስምረት መርሃዊ ብውልቂ ከምኡውን ካብ ደቂ ተባዕትዮ ናይ 10000 ሜትሮ ውድድር ቀዳማይ ዮቤል ዘርኢት ብውልቂ ካልኣይ ተኽለ ሃይማኖት ብርሃነ ካብ ክለብ ዞባ ደቡብ ሳልሳይ ድማ ሞጎስ ሽማይ ካብ ክለብ ዞባ ደቡብ ኮይኖም ተዓዊቶም ፕሬዚደንት ፌደሬሽን ኣትሌቲክስ ዞባ ደቡብ መምህር ሙሴ ከበደ ኣብ ዘስምዖ ቃል ንዝኽሪ ዛዛሚ ኩናት ግንባር ደቀ ማሕረ ዝተወደበ ሓበራዊ ጉያ ናጽነት ጽምብል ናጽነት ንምድማቕ ቅድሚ 5 ዓመት ብተበግሶ ንኡስ ዞባ ደቀ ማሕረ ዝፈለመ ምዃኑ ብምጥቃስ ካብ ዝሓለፈ 3 ዓመታት ጀሚሩ ግን ናብ ደረጃ ዞባ ብምራኽ ሃገራውያን ጋንታታት ኣትሌቲክስ ዝሳተፎ ኮይኑ ይቕጽል ከም ዘሎ ኣብርሂቡ ኣማሓዳኑ ዞባ ደቀ ማሕረ ኣቶ የማነ ኣበራ ብወገኑ እቲ መደብ ፍሉይነት ከም ዘለዎ ብምሕባር ኣበርክቶ ንዝገበሩ ኣመስጊኑ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ድማ ሓበራዊ ጉያ ናጽነት ኣካል ናይቲ በዓል ናጽነት ንምድማቕ በብንኡስ ዞብኡ ዝካየድ ዘሎ መደብ ምዃኑ ብምጥቃስ ፌደሬሽን ኣትሌቲክስ ዞባ ከምኡውን ሃገራውያን ክለባት ነቲ መደብ ንምዕራግ ንዘካይድዎ ጻዕሪ ምስጋና ኣቕሪቡ ሓበራዊ ጉያ ናጽነት ብዘይካቲ ኣብ ህዝቢ ዝፈጥሮ ውዕውዕ ስምዒት ብሉጻት ኣትሌታት ዓቕሞም ዘርእይሉ መድረኽ እውን ስለ ዝኾነ ንቕንያት ናጽነት ፍሉይ ይገብሮ ጽንዓትና ወሓስና ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከተማ ደቀ ማሕረ መስግነካ ወኪል ኢሪና ፊልሞን ትካቦ መበል 35 ዓመት መዓልቲ ናጽነት ጽንዓትና ዋሕስና ብዝብል ቴማ ንምጽምባል በደረጃ ዞባ ዓንሰባ እኹል ምድለዋት ከም እተገብረ ኣቦ ወንበር ኣወሃሃዲት ሽማግለ በዓላት ኣቶ ስራጅ ሓጂ ሓቢሮም እቲ ድሮ ጀሚሩ ዘሎን ኣብ ዝቐጽል መዓልታት ዝቐርብን መደባት ያታውን ዘመናውን ውድድራት ስፖርት ቅነ ናጽነት ተምሃሮ ካርኒቫል ከምኡ ዳሳት ከምኡውን ምርኢት ጎደናታትን ሰሚናራትን ከም ዘጠቓልል ብምጥቃስ በደረጃ ንኡስ ዞባታት እውን ተመሳሳሊ መደባት ከም ዝካየዳ ነጺሮም ኣብ ነዛ ርእሲ ኩለን በዓላትና ዝኾነት ዕለት ንምድማቕ ሃይማኖታውያንን መንግስታውያንን ትካላት ከባቢአን ሽልማን የወቅባን ከም ዘለዋ እውን ኣፍሊጦም ኣቶ ስራጅ መወዳእታ ህዝቢ በብከባቢኡ ንዝገብሮ ዘሎ ንጥፈታት መውጊሶም ጽምብል ናጽነት ብደረጃ ዞባ ዓንሰባ ዝመጽእ 23 ግንቦት ኣብ ከተማ ከረን ክካየድ ምዃኑ እቲ ዝተረኽበ ሓበሬታ ኣፍሊጦም ኣብ ከተማ ኣስመራ ኣብ ምዝርጋሕን ምጽጋንን መስመራት ረሳሕ ፈሳስን ወሓይዝን ኣድማዕ ዕማም ከም እተሰላሰለን እቲ ስራሕ ይቕጽል ከም ዘሎን ክፍሊ ማይ ዞባ ማእከል ሓቢሮም ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ጴጥሮስ መንግስት ከቕርቦ እዩ ኣብ ከተማ ኣስመራ ኣብ ምዝርጋሕ ሓድሽ መስመራትን ምጽጋን ዝጸንሐ መስመራትን ረሳሕ ፈሳስን ወሓይዝን ሓያል ዕማም ከም ተሰላሰለ ኣብ ክፍሊ ማይ ዞባ ማእከል ሓላፊ ጨንፈር ረሳሕ ፈሳሲ ጆሜትራ ዮሃንስ ሙሉ ገሊጹ ነቲ ልዕሊ 100 ዓመት ዘቑፀረን መብዝሕትኡ ኣብ ሰሜናዊ ክፋልታ ከተማ ጥራይ ዝነበረን መስመራት ምውጋድ ረሳሕ ፈሳስን ናይ ዝናብ ማይን ንምስፋሕ ዓበይቲ መትረባት ከም ተሃንጸ ዝሓበረ ጆሜትራ ዮሃንስ ሸፈና ኣገልግሎት ረሳሕ ፈሳሲ 75 ሚታዊት ከም ዝበጽሐን እቲ ዕማም ቀጻሊ ከም ዝኾነን ኣብርሂሙ ኣብ ሰሜናውን ደቡባውን ክፋል ከተማ ኣስመራ ልዕሊ 75 ሚልዮን ናቕፋ ወጻእ ዝተገብረሉ ኣስታት 10 ኪሎ ሜትር መትረባት ናይ ዝናብ ማይ ኣብ ደቡባዊ ክፋል ከተማ ኣስመራ ድማ ብኣስታት 31 ሚልዮን ናቕፋ ኣስታት 7.5 ኪሎ ሜትር ዓበይቲ መስመራት ረሳሕ ፈሳሲ ከም ተሰርሐ ብምጥቃስ ኣብ ዝተፈላለየ ከባቢታት ብሰንኪ እርጋንን ማዕበስትን ዝተባላሸወ 176 ኪሎ ሜትር መስመራት ረሳሕ ፈሳሲ እውን ብልዕሊ 80 ሚልዮን ናቕፋ ከም ተጸገነ ፍሊጡ ካብ 2017 ንድሓር እቲ ስራሕ ብፕሮጀክት ዓዳሃሎ ዘድሊ ንዋት ማሽነርታትን ዓቕሚ ሰብን እናተመላኣሉ ይቕጽል ከም ዘሎ ዝሓበረ ጆሜትራ ዮሃንስ ኣብ እዋን ክረምቲ ዕለቕለቕ ክኽሰተሉ ዝጸንሐ ኣብ ጎደናታት ኣፍዓበትን ማይበላን ዝርከብ መስመራት ብልዕሊ 10 ሚልዮን ናቕፋ መሰረታዊ ጽጋና ከም ተገብሩሉ ኣረዲዩ ኣብ ዝሓለፈ 8 ዓመታት ኣስታት 48 ኪሎ ሜትር መስመር ረሳሕ ፈሳሲ ብፕሮጀክት ዓዳሃሎ ብልዕሊ 50 ሚልዮን ናቕፋ ከም ተጸገነ ጠቒሱ ድማ ኣብ ከተማ ባጽዕ ዝፈሪ ዘሎ ቱቦታት ፕላስቲክ ኣብ ኣሳልጦ ናይቲ ስራሕ ዓብዪ ኣበርክቶ ከም ዝገበረ ኣነጺሩ
ንጥፈታት ምሕዳስን ምጽጋንን መስመራት ረሳሕ ፈሳሲ ሎም ዓመት እውን ኣብ 14 ቦታታት ኣስመራ ይካየድ ከም ዘሎ ብምሕባር ኣብ ከባቢታት 4 ኣስመራ ቀሓውታን ከባቢ ሆስፒታል ሓሊበትን ብ25 ሚልዮን ናቕፋ መስመር ረሳሕ ፈሳሲ ዝርጋሕ ከም ዘሎ ገሊጹ ንናይ መጻኢ መደባት ብዝምልከት ጆሜትራ ዮሃንስ ምኽዳን ክፉት መትረባት ከምኡውን ምስፋሕ ኣገልግሎት ረሳሕ ፈሳሲ ከም ዘጠቓልል ብምግላጽ ህዝቢ ንዝተዋደደ ትሕተ ቅርጺ ግቡእ ክንክን ክገብረሉ ተላብዩ ናብ ካብ ህዝባዊ ርክባት ሚኒስትሪ ሕርሻ ዝመጸና ዜናዊ ጸብጻብ ምስ ንሰግር ድማ ኣብ ውሽጢ ሃገር ዝምስራሕ ባህርያዊ ፈሳሲ ድኹዒ ኣብ ምስሳን ምህርቲ ደራኺ ተራይ ጻወት ዘሎ ከም ዘሎ ሓረስቶትን ኪላታትን ሓቢሮም ህዝባዊ ርክባት ሚኒስትሪ ሕርሻ ዝለኣኸ ትሕዝቶ ብመልክዕ ጸብጻብ ተዋሂድሎ ሚካኤል ሓድጉ ኸቕርበዩ ኣብ መላእ ሃገር ዝርከቡ ሓረስቶት ተጠቀምቲ ናይቲ ኣብ ውሽጢ ሃገር ካብ ተረፍ ዓሳን ጸሃያይ ባሕርን ዝምስራሕ ባህርያዊ ፈሳሲ ድኹዒ ንክኾኑ ሓያል ጻዕሪ ይካየድ ከም ዘሎ ህዝባዊ ርክባት ሚኒስትሪ ሕርሻ ሓቢሩ እዚ ብምውሃድ ሚኒስትርታት ሕርሻን ሃብቲ ባሕርን ዝዳሎ ዘሎ ባህርያዊ ፈሳሲ ድኹዒ ናብ ኩለን ዞባታት ተዘርጊሑ ምህላው ዝሓበረት ጸብጻብ ድሮ እወታዊ ፍረ ይህብ ከም ዘሎ ኣረጋጊጹ ኣብ ዞባ ማእከል ዝርከቡ ሓረስቶት ድሮ ኣብ ጥቕሚ የውዕልዎ በምህላዎም ኣብ ምኹዕባት ምህርቲ እወታዊ ተራይ ጻወት ከም ዘሎ ክኢላ ልምዓት በቕሊ ወይዘሮ ኣባዲት ዓንደማርያም ሓቢራ ብዛዕባ እዚ ናይ መማዕበሊ ድኹዒ ወይ ከዓ ናይ ጸሃያይ ወይ ናይ ዓሳ ንብሎ ነገር ንዛረብ ተኾይና ቅድሚ ሕጂ ኣብ ሓረስቶት ብነፃ እንዳተዓደለ ንሓረስቶት ቁሩብ ናይ ክሳብ ዝለማመድዎ ብዙሕ ከም ዓቕሙ ማለት እዩ ንዝርግሕ ነርና ኣብዚ ኣዝዩ ውፅኢታዊ ምዃኑ ሓረስቶት ከዓ ኣዝዩ ከም ዝጠቐሞም ብዙሕ ሓፍቲ ዝዘርናዮ ወይ ከዓ ዝሓተትናዮም ሓረስቶት ምላሽ ሂቦምና ነይሮም ሕጂ ከዓ ከም ካልኣይ ግዜ መፂና ርትዓዊ ዝኾነ ዋጋ ወፂሉ ሓረስታይ ከም ድላዩ ኣብ ድላዩ ሰዓት ማለት እዩ ኣብ ዞባና መፂኡ ስለዚ ኣብ ሓረስቶት ከዓ ንሕና ምዝርጋሕ ጀሚርና ኣለና ማለት እዩ ካብ ተጠቀምቲ ባህርያዊ ፈሳሲ ድኹዒ ሓረስታይ ዳንኤል ግርማይ ኣብ ዝሃቦ ርእቶ ፈሳሲ ድኹዒ ኣብ ሕርሻዊ ንጥፈታቶም ኣዝዩ ሓጋዚ ምዃኑ ብምግላጽ ብቐንዱ እቶታውነት ኣብ ምዕባይን ባልዓት ኣብ ምርሓቕን ሓጋዚ ስለ ዝኾነ ሓረስቶት ብግቡእ ክጥቀሙሉ ተላብዩ ፈሳሲ ድኹዒ ኸዓ ቅድሚ ሕጂ ተጠቂምና ኣለና ሕጂ እውን ንጥቀመሉ ኣለና በቲ ኣረዳድኣ ኸዓ ኩሉ ሰብ ዝተረድኦ ይመስል ዝበለፀ ውፅኢታዊ ብምዃኑ ኩላህና ደጊፍናዮን ንሪኦ ኸ ኣለና እቲ ውፅኢቱ ማለት እዩ ንድኹዒ ጥራይ ኣይኮነን ዘገልግለና ገለገለ ባልዓት እውን ይነፅግ እዩ ሚኒስትሪ ሕርሻ ኣብ መወዳእታ ኣብ መላእ ሃገር ዝርከቡ ሓረስቶት ነዚ እቶታውነት ዝኸዕበት ባህርያዊ ፈሳሲ ድኹዒ ኣብ ጥቕኦም ካብ ዝርከብ ቤት ጽሕፈት ወይ ንቑጣ ሕርሻ ክረኽብዎ ከም ዝኽእሉ ገሊፆም ኣብ ከተማ ባፅዕ ተረኪና ትርከብ ፋብሪካ ምምስራሕ ባህርያዊ ፈሳሲ ድኹዒ ዓብዱር ኣብ ወርሒ ኣሳ 70,000 ሊትሮ ናይ ምፍራይ ዓቕሚ ከም ዘለዋ ጸብጻባት ሚኒስትሪ ሃብቲ ባሕሪ የነጽር ነመስግነካ ሚካኤል ሓድጉ ኣብ ምምሕዳር ከባቢ ኣፋምቦ ንዞባ ማእከል ደንካልያ ብ13 ግንቦት ኣብ ሰዓታት ድሕሪ ቀትሪ ብዝተኸስተ ሓደጋ ባርዕ ኣብ ንብረት ዕድወት ከም ዘውረደ ወኪል ኤሪና ሓቢሮም በቲ ካብ ሓንቲ ትካል ዝነቐለ ባርዕ ሓዊ ኣባስታት 20 ትካላትን መንበር ኣባይትን ከቢድ ክሳራ ከም ዘስዓበ መርማሪ ፖሊስ ሳልሳይ መደበር ፖሊስ ኣቶ ሊባኖስ ብርሃነ ገሊጾም ጠንቂ ናይቲ ሓደጋ ኣብ ምፅራይ ከም ዝርከብ ብምጥቃስ እቲ ኣባይቲ ብዕንፀይቲ ዝተሰርሐን ዝተለጋገበን ብምዃኑ ነቲ ባርዕ ዝያዳ ከም ዘጋደዶ ኣፍሊጦም ኣዛዚ ሳልሳይ መደበር ፖሊስ ምክትል ተለንተ ተኽለማርያም ተኪኤ ብወገኑ እቲ ኩነታት ከቢድ ከም ዝነበረ ብምግላጽ ነቲ ባርዕ ኣብ ትሕቲ ቁፅር ንምእታው ብህዝብን ሰራዊትን ንዝተረኣየ ተወፋይነት መውጊሶም ኤርትራ ኣብ ጋና ኣብ ዝተኻየደ መበል 24 ውድድራት ኣትሌቲክስ ሻምፒዮን ኣፍሪቃ 2026 ብመንገዲ ኦሎምፒካዊ ኣትሌት ዳዊት ሰዓረ ወርቂ መዳልያ ተዓዊታ ኣትሌት ዳዊት ማለት ሰንበት ኣብ ከተማ ኣክራ ኣብ ዝተኻየደ ናይ 5000 ሜትሮ ውድድር በዘደንቕ ብቕዓት ቀዳማይ ብምእታዊ ተሸላሚ ወርቂ መዳልያ ኮይኖም ኣብዚ ናይ ፍጻመ ውድድር ኣትሌት ዳዊት ኣብ ናይ መወዳእታ 200 ሜትሮ ብዝፈጸሞ በርቃዊ መጥቃዕቲ ካልኣይን ሳልሳይን ዝወፁ ኢትዮጵያውን ኬንያውን ኣትሌታት ረቲዑ ብ13 ደቓይቕ 16 ካልኢታትን 92 ንኡስ ካልኢታትን እዩ ነዚ ዓወት በቂዑ ዘሎም በዚ ድማ ኤርትራ ድሕሪ 12 ዓመታት ኣብዚ ውድድር ካልአይቲ ወርቂ መዳልያ ተሸሊማላ ኦሎምፒካዊ ኣትሌት ንጉሰ ኣምለሶም ኣብ 2014 ኣብ ሞሮኮ ኣብ ዝተኻየደ ናይ 10,000 ሜትሮ ውድድር ንሃገርና ኤርትራ ናይ ፈለማ ወርቂ መዳልያ ኣግዚምዋ ምንባሩ ዝዝከር እዮም ዝኸበርኩም ተኸታተልትና ዝስዕብ ዜና ሃገራት ወፃኢ ንምክትታልኩም ደጊምና ብኸብሪ ንዕደም
زينا وصاي إندونيسيا توسختي سلسته نفرت وجن وتهدراو نواتن كاب فرنسا كم تركبت أفليتام مركب نايزن نفرتي أكل نايتي إندونيسيا رافع لستسمية 4 كيلتن زمانوان نفرتو كينات نمشمات أبي كلتشن 20 كيلتن مس فرنسا زختمتو نايشمونت بليون دولار وتهدراو عليهم أبي كتما جاكرتا أبستقايد السنة سرعات بريزيدنت ترامبوم سيبيانتو أبزهابو مجلسي هاجرو للاونتان محلاون أبي زباوت تا عزوسترا نمتصواتن وتهدراو عمان معباي بزل على كم تسرح فليتهم إندونيسيا أبز حلف ورحت الرون سلسته نفر توق كاف فرنسا كم استركب الزكريم فرنسا أبزوبا إنديو باسفيك تسلوان مدفع بزل على تسرح كم زله تصابات يحبرهم أب مونغو تشاينان روسيان أب استفلالي عودة زقبر متحببار أب وصيت كم زمزقبة لعلواي بعد سلطان تشاينا بعسر تشوعات جنبو تافليتهم مكتر قدما مينستر تشاينا جانغ غوتشينغ نزز قالت أب سميناو مبراء تشاينا أب تركب كتما هاربين أب زكير مخفتي عسراي إكسبو تشاينا روسيا أب زسموع مدرئيهم تشاينا مس روسيا بحبار نمسراح كمون أب منقوم راح تكلتين هاجران استبت حمر ردان اسم معن متكبر دلوت كم زلا ات تشاينا وبع سلطان حبير اللهم كابقل تشحن 14 عامتاوي كياد الجمره نستفلا ليت صلات هزملكت اكسبو تشاينا روسيا لوم عامت كساب 20 حرن جنبوت كقصليوم ابت مريت كاب 46 هاجراز مصا لعلي شحن 500 افريت تكالات يساتفا كم زلوا تفليت اللهم بريزيدنت شي جين بينغ بريزيدنت فلاديمير بوتينن ناب ودبت نايتي اكسبو ابزل اخ ودب دابيتات صلاتات روسيان تشاينا نتعدل تطقيمهم قبراو متحببار كسفحو تصويعهم بيلاروس لومي 18 جنبوت بمتحببار روسيا تكتيكاو لممد نيكليساو اصوارا بقيسام منستري مكلخال بيلاروس ابزهابو مغلصي اتلممد وتهدراو عقمي نممزانن نزلو بقعات نمدلدال نمبر نزخونت كال هاجر علاما زغبره كم زيكونا افليطوم اتلممد سراويت بيلاروس نيكليساو اصوار نمتقام زلو دلونت نمعباي زعلمه مخانو ات منستري بتوسخ حبيرلهم ጸጥታ ዞባ ምብራቅ ኤውሮፓ በአሜሪካ ዝመራሕ ኪዳን ሰሜን አትላንቲክ ኔቶ ብዝወስዶ ዘሎ ተጻባይ ፖሊሲታት አንቆልቂሉ ከም ዘሎ ዝተቕሱ ጸብጻባት መንግስቲ ሩሲያ ከም አካል ናይቲ ንምብድሁ ዝወስዶ ዘሎ ስጉምትታት ኒክሌሳዊ አጽዋርን ኦርሸኒክ ዝተሰሜ ሚሳይልን ኣብ ቤላሩስ ከም ዘዋረደ ዝዝከር እዮም ኩናት ዩክሬን ናይ ምስፋሕፋሕ ጥሙሕ ናይቲ በአሜሪካ ዝምራሕ ኪዳን ሰሜን አትላንቲክ ኔቶ ንምስማር ከም ተበገሰ እዩ መንግስቲ ሩሲያ ዝኸስስ እዚ ከምዚ ኢሉ እንከሎ መንግስቲ ሩሲያ ሃገሩ ካብ ቤላሩስ ተበጊሳ ኣብ ልዕሊ ሓንቲ ኣባል ኪዳን ሰሜን አትላንቲክ ኔቶ መጥቃዕቲ ክትፍጽም ትሓስብ ከም ዘላ ፕሬዚደንት ዩክሬን ቭላድሚር ዘለንስኪ ንዝሃቦ መግለጺ ብትሪ ነጺግዎም ኣፈኛ መንግስቲ ሩሲያ ዲሚትሪ ፔስኮቭ እቲ ክሲ ካብ ሩሲያ ወግዓዊ መልሲ ክወሃቦ ዘይበቅዕን ተኸሲቱን ዘሎ ወጥሪ ዘጋደድን ከም ዝኾነ ሓቢሮም أب هزباويت ريبابليك تشاينا نابلومي 18 جنبوت أب زوج حليتي بزقات أما حموشت نتبكلت ريكتر من قطعات مدري سباون نواتاون كسارا وريدوم بتي أب دوباو معراب تهاجس تخستت فترة وحرقة كلت السبات كم زموتون 10 أبايتي كم زعنون سمى زي هزباويت ريبابليك تشاينا حبيرم اتحرقا بزفترو سقات لعلي شوعات حسابات كاب أبايتهم كم التمزابلو اتهم سمى زي بتوسح قليصهم أب سميناون دوباون معراب تشاينا بزغسة ترقاقامي حرقاتات من قطعات مدري سباون نواتاون كساراتات كمزورد تبصاباتي تقصم أب كلتش حين شمونتن أب تكبابي بزقات أما شوعات نتب شمونت ريكتر من قطعات مدري 8 شوعات حسابات كمزموتو الزكاريوم أمريكان أمام منجست إيران حموش تقل ممكنات من مقرب من لاشيوات سلوم بز مسرت بريزيدنت دونالد ترامب هاجرو قبل على إيران بكينات نيزورد عنوات كحساك كم زي تخفل دسكيلو زلو جنزب إيران كم زي تلقغن إيران 400 كيلوغرام زبلت ساقا يورانيوم ناب أمريكا كتساقاقر كمون حد نيكلي ساوت تكال تراي كتوندن زحازق المكينات أغريب اللهم منجست إيران زاجيت نتحدش المكنات زهابو وقعوي ملاش كوانتا زيلم كغبلو زلو تخولوغنا تسبي مخاني أمات
ኢራን ኣብ ልዕሊ ዝካየድ ወተሃደራዊ ተጻብኦታት እንተላይ ናይ ሊባኖስ ክቋረጽ ብመጥቃዕትታት ኣሜሪካን እስራኤልን ናይ ዝወረዳ ክሳራ ካሕሳ ክኸፈላም መጻብ ብሆርሙዝ ላው ግዝኣታ ምዃኑ ክረጋገጸላን ኣብ ልዕሊኣ ጸኒዑ ዘሎ እገዳ ክለዓለላን እያ ትጽውዕ ዘላ ጠለባት ክልቴን ሃገራት ኣብ ስምምዕ ክበጽሓ ዝኽእል ከም ዘይመስል ዝተቐሱ ክኢላታት ዳግማይ ኣብ ውግእ ከኣትዋ ዘሎ ተኽእሎ እናዓበየ ከም ዝመጸ ይእመቶም ፕሬዚደንት ትራምፕ ኢራን ጠለባት ኣሜሪካ ተቐቢላ ምዘይተተግብር ኣብ ልዕሊኣ ከቢድ ክሳራታት ዘውርድ ተወሳኺ መጥቃዕቲ ከም ዘካይዱ ኣጠንቂቖም ኢራን ብወገና ንዘተ ቅርብቲ እኳ እንተኾነት ብጸቕጥን ምፍርርሓን ኣሜሪካ ንሃገራዊ ረብሓታታ ብኣሉታ ኣብ ዝጸሉ ዲፕሎማስያዊ ዝርርብ ከም ዘይትጽመድ ግና ኣነጺራ ኣላ ህዝባዊት ሪፐብሊክ ቻይና ዓመታዊ 17 ቢልዮን ዶላር ዝዋግኡ ፍርያት ሕርሻ ኣሜሪካ ክትሽምት ምዃና ቤት ጽሕፈት ዋይት ሃውስ ኣፍሊጦም እቲ ንግዳዊ መደብ ውፅኢት ናይቲ መራሕቲ ክልቴን ሃገራት ብ14-15 ግንቦት ኣብ ከተማ ቤጂንግ ዘካየድዎ ዝርርብ ምዃኑ እቲ ቤት ጽሕፈት ገሊጹሎም እቲ መደብ ተግባራዊ ምዝኸውን ኣብ ምጽባብ ንግዳዊ ፍልልያት ክልቴን ሃገራት እወንታዊ ተራ ከም ዝህልዎ ይእመታሎም በዘይካዚ ቻይና ስራሓት ኣሜሪካዊ ኩባንያ ቦይንግ ዝኾና ነፈርቲ ክትሽምት ምዃና እውን ተገሊጹሎም ፕሬዚደንት ዶናልድ ትራምፕን ፕሬዚደንት ሺ ጂንፒንግን ኣብ ከተማ ቤጂንግ ዘካየድዎ ዝርርብ ውፅኢታዊ ምንባር እዮም ሓቢሮም ይኹን እምበር ኣብቲ ናይ ክልተ መዓልታት ርክብ ዝተኸተመ ስምምዓት ይኹን ኣሜሪካ ንቻይና ብዛዕባ እትገብርላ ትኽእል ሕድገታት ዝገልጽ ሓበሬታ ዛጊት የለን ጂኦፖለቲካዊ ውድድር ዝጠንቁ ንግዳዊ ፍልልያት ኣሜሪካን ቻይናን ንመጠን ንግዳዊ ንጥፈታትን ብከቢድ ከም ዝሃዝዮ ይጥቀስ ኣብ 2022 ኣስታት 700 ቢልዮን ዶላር ዝነበረ ዓመታዊ ንግዳዊ ምልዋጥ ክልቴን ሃገራት ኣብ 2025 ናብ ኣስታት 400 ቢልዮን ዶላር ከም ዝወረደ ጸብጻባት የረድኦም እስራኤል ካብ ፈለማ ዝሓለፈ ወርሒ መጋቢት ኣብ ሊባኖስ ብእተካይዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ናብ ኣስታት 3000 ከም ዝበለ ጸብጻባት ሚኒስትሪ ጥዕና ሊባኖስ ሓቢሮም ልዕሊ 900 ካብቶም ግዳያት ቆልዓ ሰበይቲ ዝርከብዎም ሰላማውያን ሰባት ምዃኖም እቶም ጸብጻባት ገሊጾም በዘይካዚ በትገና ዝቕጽል ዘሎ ወተሃደራዊ ወፍሪ ልዕሊ 9200 ክቆስሉ ከለዉ ልዕሊ 1.2 ሚልዮን ከም እተመዛበሉ ተፈሊጡሎም እስራኤል ምቁራጽ ተኽሲ ክትግበር ንዝበጽሓቶ ስምምዕ ብምጥሓስ ኣብ ልዕሊ ሊባኖስ እተካይዶ ደብዳብ ኣስፊሓቶ ከም ዘላ ዝጠቕሱ ጸብጻባት ኣብ መንጎአን ዝካየድ ዘሎ ዲፕሎማስያዊ ርክባት ዛጊት ዝጥቀስ ውፅኢት ከም ዘይተረኽቦ የረድኦም ሓይሊ ኣየር ሩስያ ትማሊ 17 ግንቦት ልዕሊ 1000 ድሮናት ዩክሬን ከም ዘበርዓነ ኣፍሊጦም እተን ድሮናት ርእሰ ከተማ ሞስኮ ንእትርከበን ሓያሎ ከተማታት ንምጥቃዕ ከም እተበገሳን ዝበዝሓ ዕላምአን ከይወቕዓን ከም ዘይወቕዓን እዩ እቲ ሚኒስትሪ ሓቢሩ ዘሎም ሓይሊ ኣየር ሩስያ ኣብ ውሽጢ ሓደ መዓልቲ ልዕሊ 1000 ድሮናት ዩክሬን ክዕኑ እዚ ናይ ፈለማ ምዃኒኦም ጸብጻባት ዘረድኦም እዚ ከምዚ እንከሎ ኣብ ልዕሊ ዝተመርጸ ዕላማታት ዩክሬን ዘካይዶም መጥቃዕትታት ከስፍሖም ምዃኑ ሚኒስትሪ ምክልኻል ሩስያ ትማሊ 17 ግንቦት ኣብ ዘውፅኦ መግለፂ ኣፍሊጡሎም ዩክሬን ንሰላማዊ ዕላማታት ተጥቅዕ ከም ዘላ ዝኸስስቲ ሚኒስትሪ ከቢድ ዋጋ ከኽፍላ ምዃኑ እውን ኣጠንቂቕሎም ልዕሊ ፍጥነት ድምፂ ዝውንጨፍ ሚሳይላት ናብ ምክልኻላት ጸንቢራ ዘላ ሩስያ ኣብ ዝሓለፈ ቀረባ መዓልትታት ኣስታት 35000 ኪሎ ሜትር ዝውንጨፍ ሚሳይል ከም ዝፈተነት ዝዝከር እዮም ሰራዊት ሩስያ ነቲ ዘመናዊ ኣጽዋር ኣብዚ ዓመት እዚ ክዓጥቅዎ ምዃኑ ፕሬዚደንት ቭላድሚር ፑቲን ገሊጹሎም ዜና ንምዝዛም ቀንዲ ነጥብታት ክደግመልኩም መራሕቲ ሃገራትን መንግስታትን ብምኽንያት በዓል ናጽነት ናይ ውሃና መልእኽቲ ሰዲዶም ብምኽንያት መዓልቲ ናጽነት ዝተዳለወ ስእላዊ ምርኢት ኣብ ኣስመራ ተኸፊቶም ኣብ ደቀ ምሓረ ሓበራዊ ጉያ ናጽነትን ስሙያት ኤርትራውያን ኣትሌታት ዝተሳተፎ ውድድር ኣትሌቲክስን ተኻይዶም ኢንዶኔዥያ ተወሰኽቲ 3 ነፈርቲ ውግእን ወተሃደራዊ ንዋትን ካብ ፈረንሳ ከም እተረከበት ኣፍሊጣ ኣብ መንጎ ቻይናን ሩስያን ኣብ ዝተፈላለዩ ዓውድታት ዝግበር ምትሕብባር ዓብ ውፅኢት ከም ዘመዝገበ ተገሊጹ
ቤላሩስ ብምትሕብባር ሩስያ ታክቲካዊ ልምምድ ኒክሌሳዊ ኣጽዋራ በጊሳም حفشاو زيناتات تزازيم الله سناي مشات